سلام زقبركم حوات كم يتخونوا حاوهم منكسي لو ما عند خاني كابتي أقدموا الصراحة كلكم كاو زقت على فيديو زقت على لكم زلقوا لو ما عندي كم تزحل في إديتيني خريقكم بتعمل حتر زبالة جري زريقكم أنا السقم تدقق من دفتنكم كاب زحش جيركم كتسرحوا تسفى قبر كات تنابت تمرتي كين ماستر داونلود زي قبركم كين ماستر داونلود قبروا لكم زي هزتري وزلهم زياب كلمة زلو دعر تاشو مدلي هموت لينك اب ديسكريبشن بوتاق قد فالكمي كاتتانا تمرت غناتو كين ماستر نقفت ابزا بلاس ابزا قباب ناتو 10 نمرت شعو ميديا ناتو ميديا اتينا سئل نمرت سئلي ابي نغميتنا دلنا سلنفلتو كابتا زقمتنا يبعلنا نفلتو كابا نمرت أجي أزيا مريت اللغة أنا نايميل لنا هيلو هاي نزيا كسب تزد لي أبوتها سحب بلا غرب أنا وحب له متى باك جراوند خد كونني كم تزلتا أوكي بلا ويقرب أستغرق لي بلانا أوكي هاي كم تزلتا غيره أستغرق لو ودي اللغو باك جراوند خد كونني دليا سلزل لغو اوكي اجي نيشتي زيا هسس زبالت متان كتكون لي بلر كغبراي راي نزي بلر نممصا لايرنا اتو ابزيا ايفكت بلدلانا اتو بيزك ايفكت بلدلو نمرص بداريو زي بلر دبل مسمصالنا نعون تنكف بلر سحبنا بلوخم زيرنا مولو سكرين كونلنا بداريو زيات حتي سيتين تروا لهم او قدامي يريغادلا سيتين نتنكف زي بلر ندارأنا قطر نوسخلو 4 نقبرهم زي وي 3 كم زدلهم كم زلكم طريت سئل مالتي اوكي نبلو داريو نزي كسام معرج اف نوصلو معرجرنا نملس بداريو لايرنا اتو اجي نزي فيديو اديت مقبر تقماني حنت تمبل سلازل اساقمصا ميديا اتو ابتغمت كو داونلود زغبر كولو ابزاتي تانلو معنت زدل خو يوسد زيانا يلو معنتي بيامس مصتلي فول سكرين بلا فول سكرين غيره معره مهلاو يرغاغص ابزي اوكي اذا ويح سلازل قرب نزي قرصو اندر نسوهم كم زدلو هما غيركم تسرحوا تخيلوا يوم شجر بحال يلن انا حصر بلا متان كينوح نوح عسل تشاو هيكون حصر بلا خيدي كم زازراقمو نز سماوي نملغاس نزا فيديو تنكفا بدحريو ابزا كروماكي اتو زيا خمزي اطفيا تصنحني السماوي زيا مستنكف كواتراي بقى يطف خمزي ايلو تريو لهم اوكي بلو بقى زيا ودي الله سرحه زيا ودي الله سرحه زيا ابزيا متينا شير نبلا شو اكسبورت ابزا اكسبورت قرب على حنت دا قالت دونجيا حتى ارسل زغونت معكم كنا وحكم كمت من واحد نايتي فيديو مالتي بزا زريقكم زلكم مسارات غيركم كم دلغم عينت كابز زحشه غيركم كتسرحوا تخيلوا يوم قرب غزي موسار تراي زدلي عقلي دلي كوفيلكم عقلي غيركم كتسرحوا ولكم حراي امزي لا اكسبورت غيرات ولا بدحريو باكلنا كم بحدش نملس ابزي اغبا بلاس ملك ناتو 10 9 زلا ناتو دحر ميديا اتينا باك جراوند نبل باك جراوند اتينا إذا تصلم مريتنا لنا إذا تصلم باك جراوند مريتنا شو أوكي نبلا لاير ناتو لاير أتينا ميديا شو إذا إكسبورت زجبرنا حجي سانمسا أبزنا لذا قداميتي نزيا فول سكرين نجبره
ከምዚያ ጌርና ፉል ስክሪን ምስ ገበርና እዚኣ ሕጂ እዛ ትሪእዋ ዘለኹም ቀጠልያ ታሕብሪ ክነጥፋ ኣለና ንዓ ንምጥፋእ ነዛ ቪድዮ ትንክፋ ከምታ ናይ ኣንቲ ወይ ክሮማኪ ንኣቱ ክሮማኪ ኣቲና ኣንቲ ወይ ኣብኡ ከላ ቀይራቶ ሪኢኹማ ሕጂ ግን እዚኣ ከለር ታሕቲ ደላ ታሕቲ ኪ ከለር ትብል ደላ ትረኣየኩም ኣላ ንዓ ንትንክፋ ንዓ ተንኪፍና ኣብዚ በብዓይነቱ ግሪን ኣሎ ርኢና እንታይ ዓይነት ምድማቕ ናይቲ ግሪን ከከምዚ ኣብዚ ዘሎ መሪፅና ክንገብር ንኽእል ኢና ዋላ ኣብዚ ታሕቲ እውን ኣለኩም ግሪን ምድማቑን ምህሳሱን ባዕልኹም ሪኢኹም መርፅሉ ትኽእሉ ኢኹም ንዓይ እዚኣ ተድልየኒ ሎሚ እዚኣ መርፀላ ኦኬ ብላ ትሪእዋ ኣለኹም ከምዚኣ ጌራ እታ ግሪን ብምልእታ ጠፊኣ ኦኬ ብሎ እዚኣ ሕጂ እታ ስእሊ ከምዚ ኢላ ሃሲሳ ኣላ ከምኡ ክትሃስስ ስለ ዘይደለኽዋ ኣብዚኣ ክሮማኪ ኣቱ ከስተኻኽል ኣለኒ ኦኬ ይኹማ ዶ ኦኬ ብላ ብዳርዩ ናብ ስእሊ የድምለስ ሌየር ኣቱ ድሓር ሜድያ ብዳርዩ እቲ ዘቐመጥክዎ ስእሊ ኣበይ ከም ዘሎ ፈልጥ እየ ናብቲ ዘቐመጥክዎ ስእሊ ኸይድ ሓንቲ ስእሊ የምፅእ ኣራይ እዛ ስእሊ ናብዚ ኣምፅየ ሰንድ ቱ ባክ ትብልዎ ብድሕሪ ንእሽተይ ተንቀሳቕስዋ እታ ቪድዮ ትሪእዋ ኣለኹም ንእሽተይ ኣስተኻኽላ እዛ ስእሊ ኣብታ ዝደለኹማ ቦታ ስጋብ ትመፃልኩም ክተስተኻኽሉ ትኽእሉ ኢኹም ኦኬ ንብላ እዚኣ ቀስ ጌርና እንዳንቀሳቐስና ንሪኣ ልክዕ ሙሉእ ብሙሉእ ምስ ጠፍአት ንቆርፃ ነዚኣ ሪኢኹም ኣለኹም ንቆርፃ ነዚኣ ብድሕሪኡ ካልእ ስእሊ ንመርፅ ሌየር ሜድያ ኣበይ ሎቲ ስእሊ ንመርፅ ካልእ ስእሊ ነምፅእ እዛ ስእሊ እዚኣ ኣብዚኣ ነምፅኣ ኣብዚኣ ሰንድ ቱ ባክ ንብላ ነንቀሳቐሳ እዚኣ ሙሉእ ከምዚ ኢላ ምስ ከፈተትልና ነስተኻኽልታ ስእሊ እታ ተድልየና ስእሊ ክሳብ ንዓና ዝጥዕመና ከምዚኣ ጌርና ነስተኻኽል ኦኬ ንብላ ነዚኣ እውን ነንቀሳቐሳ ቁሩብ ሓንቲ ዙር ምስ ጠፍአት ንቆርፃ ነዛ ስእሊ ኦኬ ካልእ ስእሊ ንመርፅ ሌየር ሜድያ ስእሊ ካብ ዘለዎ ቦታ መርፅ ኣራይ እዚ መምሃሪ ስለ ዝኾነ ዝረኸብክዎ ስእሊ የገይረ ተጠቂመ ዘለኹ ሰንድ ባክ ብሎ ነዚኣ ቀስ ኣቢለ የንቀሳቐሳ ረኣይዋ ሙሉእ ምስ ኮነትለይ ከምዚ ኣቢለ የስተኻኽል ኣስተኻኺለ ምስ ወዳእኹ ከዓ ቀስ ኣቢለ የንቀሳቐስ ሙሉእ ብሙሉእ ምስ ጠፍአት ይቆርፃ እዛ ስእሊ ሕጂ ዝሰርሑ ተመሳሳሊ ስእሊ እንዳምፃኹ ኣስተኻኺለ ምቁራፅ ጥራይ ኣራይ ሌየር ኣቱ ሜድያ ሕጂ እዚ እቲ ዓቕሊ የድልየ እዩ ዝብለኩም ዘለኹ ስእልታት ኣበይ ከም ዘሎ ሪኢኹም ኣለኹም ስእሊ ኣብ ምምራፅ ከዓኒ ከምኡ ኣራይ እዚኣ ኣምፂና ኣብዚኣ 3 ነጥቢ ንኣቱ ሰንድ ቱ ባክ ንብሎ ከምዚ ኣቢልና ምስ ተኸፍተተልና ብምልእቲ ነስተኻኽላ እዛ ስእሊ ኦኬ ንብላ ነዚኣ ነንቀሳቐስ ሙሉእ ምስ ጠፍአት ንቆርፃ ሌየር ንኣቱ ሜድያ ስእልታት ኣበይ ከም ዘሎ ርኢና ነምፅእ ማለት እዩ ሰንድ ቱ ባክ ንብሎ እዚ ስእልታት እዚ ኣነ የሕፅሮ ቆርፆ ኣለኹ ንስኹም ሓንቲ ዙር ክተድግምዎ ትኽእሉ ኢኹም ከም ድሌትኩም ከም ምርጫኹም ማለት እዩ ሕጂ ራእይዋ እዚኣ ሓንቲ ዙር ንህለት ካልኣይቲ ዙር ደጊማ ሪኢኹማ ልክዕ ክትውድእ እንከላ እታ ስእሊ ቁሩብ ስሕብ ከብላ ኸእለ ክሳዕ መወዳእታ ክትከይድ ማለት እዩ ብድሕሪኡ ሓንቲ ይመርፅ ናይ መወዳእታ ማለት እዩ ኣራይ ናይ መወዳእታ ስእሊ ኦኬ ብላ እዚኣ
እዚኣ ናብዚኣ ምፅአ ሰንቱ ባክ ብላ ኦኬ እዚኣ ነስተኻኽላ ንእሽተይ ይቕሬታ ኣብታ ስእሊ እንትንክፍ ከነስተኻኽሎ መጠን ከም ትሪእዎ ዘለኹም ትኸውን ኦኬ ከምዚኣ ጌርና ምስ ኣበልና ብድሕሪኡ ነዛ መማዕረጊ ዝኸውን ትሪእዎ ኣለኹም ሌየር ኣትየ ሜድያ ካልእ ታእሽሙ የምፃሉ ኣብዚ ዳውንሎድ ዝገበርክሎ እዚ እውን ሊንክ ክገድፈልኩም እየ ንስኹም ኣትኹም ትጥቀሙሉ ዳውንሎድ ጌርኩም ክትጥቀሙሉ ኣብኡ ክገድፈልኩም እየ እንህለ ነዚ ፉል ስክሪን ብሎ ብድሕሪኡ ነዚኣ ሕጂ ዘምፃኽዋ ትንክፍ ኣቢለ ታሕቲ ይወርድ ኣብዚ ሕጂ ክሮማኪ ኣይኮንና ንኣቱ ከይትደናገሩ ታሕቲ ኢና ንወርድ ታሕቲ ወሪድና ብለንዲንግ ንብሎ ኣብዛ ብለንዲንግ ኣቲና ብዙሕ ምርጫ ኣለዎ ትሪእዎ ኣለኹም ንሕና ግን ስክሪን ንብሎ ኣብዚኣ ነለትኩም ኣብ ሳልሰይቲ ላ ስክሪን ምስ በልናዮ ኦኬ ንብሎ ከም ትሪእዎ ዘለኹም ካልእ ድምፂ ስለ ዘለዎ ዓፅዮ ነዚ ከም ትሪእዎ ዘለኹም የቐልጥፎ ኣለኹ ቁሩብ ሕጂ ዝተረፈና ሽም መፅሓፍን ዕለተ ልደት መፅሓፍን እዚ ንኤዲቲን ስለ ዝኾነ ናታ ዕለተ ልደት ኣይኮነን ስእሊ ጥራይ ተጠቂመ ዘለኹ ንኤዲቲን ከመይ ጌርካ ኤዲት ትገብር እዩ ዋላ ኣንቲ ታእሽሙ የብሉን ሽም መፅሓፍ ገለ ዕለት መፅሓፍ እንድሕር ኣድሊኩም ግን ኣብዚኣ ሌየር ተኣቱ ሌየር ኣቲኹም ኣብዚኣ ቴክስት ተኣቱ ቴክስት ኣቲኹም ዝደለኹሞ ትፅሕፉ ኣብዚ ዝደለኹሞ ምፅሓፍኩም ኦኬ ምባል ጥራይ በቃ ኣብዚ ምስ መፅእ ኣብ ዝደለኹሞ ቦታ ተቐምጥዎ ብኾነ ካልእ ታእሽሙ ቪድዮ ሰሪሐ ከሪእኩም እየ ሕጂ ሓንቲ ታእሽሙ ትተርፈና እሳ ከዓ ኣውድዮ እያ ኣውድዮ ንእትወላ ኦኬ እዚኣ ትሪእዋ ዘለኹም ኣውድዮ ኦኬ ናይ ቆርጫጭ ደርፊ እያ እዚኣ ሕፅር ድበለት ክላሲካል ኣላታ ኦኬ ንብላ ሕጂ ብሓባር ንስማዕ እያ ኦኬ ዝኸበርኩም ኣሕዋት ከምዛ ዝሰማዓኹማ እያ ናይ ሎማዓንቲ ትምህርትና ኣብዚ ወዲእና ኣለና ብካልእ ትምህርቲ ካልእ ግዜ ክሳብ ንራኸብ ወድሓንኩም ሓውኹም መንግሴ ዝኾነ ርእቶ ሕቶት ኣለኩም ኣብ ኮመንት ተፃሒፍኩምለይ ከም መሓይሾ ዝግባኣኒ ከም መሓይሽ ክእለ ሽግር ዝበሃል የለን እዚኣ ሰሪሕና ምስ ወዳእና ከምታ ናይ ዓንቲ ወይ ኣብዚኣ ናይ ሼር ቦታ ኣቲና ሼር ንብሎ ብዳሪ ኤክስፖርት ንብሎ ሕጂ ብሙሉእ እቲ ፕሮጀክት ተስግረለይ ስለ ዘላ ቁርብ ታእሽሙ ከብለኒ ክእል እዩ ንዓኹም ከይድንግየኩም ግን ወድሓንኩም